ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት። ብዛዕባ ጽምዶ ኸ ገለ ክትብለና ዲኻ? ክንጽበየካ ብዛዕባ ጽምዶስ ክትብል ዲኻ ገለ? ንዓይ 500 ደወል ብደገ ጸርፊ ተመጺኒ፣ ሓሙሽተ ከኣ ናብኡ ኣለዋ ማለት እዩ። ሕጂ እዚ ሰብ እዚ ከመይ ጌርካ ምስቶም 100 ቦራት ተእትዎ? እዚ ተቓሊሱ እዩ፣ መስዋእቲ ፈጺሙ እዩ፣ ክትቅተል ኢኻ፣ ክትድርዓም ኢኻ ተባሂሉ እዩ፣ ማዕረይ። ዕድመ ክንደይ ጌርካ? ክርእየካ ከለኹ ንእሽቶ ኢኻ ትመስል፣ ግን ክንደይ ዓመት ጌርካ ኣለኻ? ሕጂ ክርእየካ ከለኹ ንእሽቶ ኢኻ ትመስል፣ ግን ክንደይ ጌርካ ተልክስ ትጠራጠሪ ኣለኺ ማለት እዩ። ስለዚ ሕጂ እውን እኮ ኣነ ንእሽቶ እየ። ዕድመይ 32 እዩ። ሓደ ንጥቕሚ ኢለ ሰሪሐ ኣይፈልጥን እየ። ኣነ ካብዚ ቻነላት ይኹን ካልእ ካልእ ዝረኸብኩዎ ወላ ሓንቲ የብለይን። ክብሪ እዩ። ብገንዘብ ደይትመን ክብሪ እየ ረኺበ። ኣነ እምበር ወላ ሓንቲ ዝረኸብኩዎ ቅርሺ የብለይን። ግን ናተይ ምዃና እታ ቻነል ብኸመይ ወጺኣ ወይ መን ኣውጺእዋ ተትብልኒ ምሓሸኒ። እዚ ግዱሳት ኤርትራውያን እዮም። ድብያ ጥቀም እየ ኣነ፣ ናይ ስነ ጥበብ ድብያ ማለት እዩ። ተጠቒመ ጸኒሐ፣ ኣበየናይ ሰዓት እየ ከውጽኦ፣ ኣበየናይ ሰዓት እዩ ክወጽእ ደለዎ ኢለ እየ ዝኸይድ። 96 50 ሳንቲም ክትልምነኒ ትዝክሮ ዶ ኢልኒ። እወ ዝክሮ ኢለ። ኣታ ወዲ ሸውዓተ ድኻ? እሞ ሓሊፍልካስ ብላንድ ክሮዘር ገዛ የብጽሐካኒ። እዚኣ ሕጂ ቴንኪው ኢልኒ ማለት እዩ። ብኡ በቃ ማራ ስታይ ገይርካ ማለት እዩ። ሕጂ እያሱ ብዙሕ ዕላሉ ምስኡ ክንከይድ ከለና፣ ክነዕልል ከለና፣ እንድዒ በቃ ኣድጊ ትልምን፣ ማኪና ትልምን፣ ወላ ኣፍተር ክዳን ክትልምን ትኽእል ኢኻ። ብኸመይ ኢኻ ትመልሶ፣ ከመይ ጌርካ ግን ትረዳዳእ። ባሕሪ ከኣ ትልምን ኢኻ። ኣታ ሳዋ ትርእዮ ዘለኻ እዛ ናይ እስራኤልን ኢራንን፣ እዚ ናይ እስራኤል ቃዛ ገለ ኣሜሪካ ትኣትዎ ደላ ንክስታይ ዘራይ ገለ ክብሉ ከለዉ፣ እዛ ዓለመይ ጥራሕ እያ ድብል ኣነ። ዓለመይ ሓልውለይ፣ ዓለመይ ኤርትራ ጥራሕ እያ። ስለዚ ናይ ኣብይ ህውኽ ዝብኢ ገዲፍና ድሕሪ ሕጂ መመሰሊ ህውኽ ከም ኣብይ ወላ እታ ምስላ ተትቕየር እቲ ዝብኢ ቁሩብ መዕረፈ። ገለ ገለ ዝስማዕ ዘረባ ኣሎ። ሳዋ ሽኮር ሰላም ዶ ትፈቱ ኲናት? እ? ሰላም ዶ ትፈቱ ኲናት? እዋ። ሰላም ዶ ትፈቱ ኲናት? እዋ። ሃይ ሃይ፣ ሳዋ ሽኮር ኢንተርቴይንመንት። ምስ ሳዋ ሽኮር ኢንተርቴይንመንት ዘዳለኽዎ ቃለ መሕትት ኣብ ቀረባ ግዜ ናባኹም ከብሎ እየ። ሸር፣ ላይክ፣ ኮመንት፣ ሳብስክራይብ ኣይትረስዑ። ሳዋ ሽኮር ኢንተርቴይንመንት። ባይ ባይ። ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት።